ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣትው ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ብጥራሕ ከብድኹም ብፍጹም ክትበልዕዎም ዘይብልኩም ናይ ምግቢ ዓይነታት እዩ። ነዚ መደብ ክሰርሕ ዘገደደኒ ነገር እንታይ እዩ? ኣብዚ ሕዚ ግዜ ብዙሕ ሰብ ብዘይምፍላጥ እዘን ምግብታትን መስተታትን ብጥራሕ ከብዶም እንዳበልዑ ዝተፈላለዩ ናይ ጥዕናዊ ፀገማት የጋጥሞም ስለዘሎ እዩ። ስለዝኾነ ነዘን ምግብታትን መስተታትን ፈሊጥኩም ኣብ ጥራሕ ከብድኹም ብዘይ ምብላዕ ናብ ዝተፈላለዩ ናይ ጥዕናዊ ፀገማት ንኸይትቃልዑ ንምክልኻል ዝሕግዘኩም እዩ። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ከምኡ እውን ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቅርን ናይ ሓዳርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ እቲ ቀዳማይ ንሪኦ ኣብ ጥራሕ ከብድኹም ክትበልዕዎ ዘይብልኩም ምግቢ ባናና እዩ። ባናና ብዙሓት ጥቕምታት ኣለዎ እዩ። ኮይኑ ግና ባናና ብዙሓት ሰባት ቅድሚ ምግብን ድሕሪ ምግብን ትበልዕዎ ኢኹም። ኮይኑ ግና ንባናና ቅድሚ ምግቢ ኣብ ጥራሕ ከብድኹም እንተበሊዕኹም ጉድኣት ይሕድረልኩም እዩ። እዚ ድማ ባናና ኣብ ውሽጡ ልዑል ዝኾነ ማግኒዥየም ስለ ዘለዎ እዚ ማግኒዥየም ድማ ብጥራሕ ከብድኹም ክትበልዕዎን ከለኹም ቀልጢፉ ናይ ምጥሓን ጠባይ የምፅእ እዩ። ኣብ ጥራሕ ከብድኹምን ድሕሪ ምግብን ክትበልዕዎን ከለኹም ክጥሓን እንከሎ ኣፈላላይ ኣለዎ። ድሕሪ ምግቢ ክትበልዕዎን ከለኹም ኣብ ልዕሊ ምግቢ ስለ ዝዓርፍ ቀስ እንዳበለ እዩ ዝጥሓን። እዚ ድማ ማግኒዥየም ኣብ ሰውነትኩም ቀስ እንዳበለ ንክስፋሕፋሕ ዝሕግዞ እዩ። ኮይኑ ግና ኣብ ጥራሕ ከብድኹም ክትበልዕዎን ከለኹም ኣብቲ ባናና ዘሎ ማግኒዥየም ቀልጢፉ ንክጥሓን ይገብር እዩ። እዚ ድማ እቲ ዝዓበየ ጉድኣት ኣብ ልቢ እዩ ዝኸውን። ማግኒዥየም ቀልጢፉ ናብ ሰውነትኩም ክስፋሕፋሕ እንከሎ ኣብ ልብና ልዑል ጉድኣት የምፅእ እዩ። እዚ ድማ ንናይ ልቢ ድኻምን ዝተፈላለዩ ናይ ልቢ ሕማማት ከቃልዐኩም ዝኽእል እዩ። ስለዝኾነ ደጋጊምኩም ኣብ ጥራሕ ከብድኹም ባናና ትበልዑ እንተኮይንኩም ናብ ልቢ ሕማም ከቃልዐኩም ስለዝኽእል እንተኽኢልኩም ንባናና ድሕሪ ምግቢ ክትበልዑ ኣለኩም። ኣብ መበል ካልኣይ ንሪኦ ለሚንን ኣራንሽን ዝመሰሉ ፍራፍረታት እዮም። ብፍላይ ድማ ኣራንሽን ለሚንን ኣብ ጥራሕ ከብድኹም ትበልዑ እንተኮይንኩም ናይዚኦም ጉድኣት እንታይ እዩ? ኣብ ልቢ ከባቢ ናይ ምቅፃል ስምዒት ይስምዐኩም እዩ። ብፍላይ ድማ ምስ ጨጓራ ተታሒዙ ልዑል ጉድኣት ከምፅእ ይኽእል እዩ። ብሕማም ጨጓራ እውን ብቐሊሉ ንክትተሓዙ ዝገብር እዩ። ካብዚ ብተወሳኺ ድማ ብኣለርጂ ብቐሊሉ ክትተሓዙ ዝገብረኩም እዩ። ብፍላይ ድማ ምስ ቆርበት ተታሒዙ ኣብ ቆርበት ከባቢ ናይ ምሕኻኽ ዕንፍሩር ናይ ምውፃእ ሓሓሊፉ እውን ናይ ምቑሳል ስምዒታት ኣብ ሰውነትኩም ንኸጋጥም ዝገብር ሕማቕ ልምዲ እዩ። ብተወሳኺ እውን ንከብዲ ሕማም ከቃልዐኩም ዝኽእል ሕማቕ ልምዲ እዩ። ስለዝኾነ ኣብ ጥራሕ ከብድኹም ኣራንሽንን ለሚንን ክትበልዑ የብልኩምን። ከብድኹም ንኽንፋሕ ጋዝ ንኽተብዝሑ ጋዝ ድማ ፈሲ ንኽበዝሐኩም ዝገብር እዩ። ከብድና ንኸቃፅለና እውን ዝገብር ሕማቕ ምግቢ እዩ። ስለዝኾነ ኣራንሽን ለሚንን ኣብ ጥራሕ ከብድኹም ተዘይትበልዑ ይምረፅ። ኣብ መበል ሳልሳይ ንሪኦ ድማ ብጣዕሚ ጥዑማት ዝኾኑ ምግብታት እዮም። ንኣብነት ኩኪስ፣ ቸኮሌት እንብሎምን ካልኦት ጥዑማት ምግብታት ኣብ ጥራሕ ከብድኹም ትበልዑ እንተኮይንኩም ሓደ ምስ ናይ ከብዲ ሕማም ተታሒዙ ብፍላይ ንናይ ከብዲ ቁርፀትን ናይ ከብዲ ምንፋሕን ብቐሊሉ ንኽትተሓዙ ዝገብር እዩ። ካብዚ ብተወሳኺ እውን ጋዝ ኣብ ከብድኹም ንኽበዝሕ ይገብር እዩ። ብተመሳሳሊ እውን ምጉሳዕ ምፍሳው የስዕበልኩም እዩ። ነዚ ነገር ደጋጊምኩም ክትበልዑን ከለኹም ድማ ናይ ከብዲ ምድራቕ ከብፅሐልኩም ይኽእል እዩ። ስለዝኾነ ንጥዑማት ምግብታት እውን ድሕሪ ምግቢ ክትበልዕዎም ኣለኩም እምበር ቅድሚ ምግቢ ኣብ ጥራሕ ከብድኹም ክትበልዕዎም የብልኩምን። ኣብ መበል ራብዓይ ንሪኦ ድማ ኮሚደረ እዩ። ኮሚደረ ንሰውነትና ብጣዕሚ ብዙሕ ጥቕምታት ከም ዝህብ ይፍለጥ እዩ። ኮይኑ ግና ኣብ ጥራሕ ከብድኹም ክትበልዕዎም ከለኹም ብፍላይ ምስ ሕማም ጨጓራ ተታሒዙ ምስ ናይ ከብዲ መዓንጣ ተታሒዙ ኮሚደረ ልዑል ዝኾነ ፀቕጢ የሕድር እዩ። ንኮሚደረ ድሕሪ ምግቢ ምብላዕ ንሰውነትና ልዑል ጥቕሚ ይህብ እዩ። ኮይኑ ግና
ኣብ ጥራሕ ከብድኹም ብጥርሑ ክኸውን ይኽእል ብባኒ ንኮሚደረ ትበልዑ እንተኮይንኩም ንናይ ከብዲ ምድራቕ ኣብ ጨጓራ ከባቢ ምቅፃል ከምኡውን ናይ ቀሓር ስምዒት ንክስምዐኩም ዝገብር እዩ። ስለዝኾነ ንኮሚደረ እውን ድሕሪ ምግቢ እምበር ቅድሚ ምግቢ ኣብ ጥራሕ ከብድኹም ብፍጹም ክትበልዕዎ ኣይሕበርን። ኣብ መበል ሓምሻይ እንሪኦ ድማ ብጣዕሚ ዘቃፅሉ ምግብታት እዮም። ኣባና ከም ዝፍለጥ በርበረን ሚጥሚጣን ዝበዝሖም ምግብታት ምብላዕ ዝተለመደ ነገር እዩ። ኮይኑ ግና እዘን ነገራት ኣብ ጥራሕ ከብድኹም ምብላዕ ናይ ኣሲድ በዝሒ ኣብ ሰውነትኩም ንክውስኽ ይገብሩ እዮም። እዚ ድማ ዘይሩ ዘሕድሮ ፀገም ኣብ ኩሊትና እዩ ዝኸውን። ኣብ ሰውነትና ልዑል ናይ ኣሲድ በዝሒ እንተሃልዩ ኩሊትና ብዝግባእ ስርሑ ንከይሰርሕ ይገብር እዩ። ነቲ ኣሲድ ከፃሪ ኣብ ዝገብሮ ቃልሲ ኣብ ኩሊትና ልዑል ጉድኣት የብፅሕ እዩ። ካብዚ ብተወሳኺ እውን ኣብ ከብድና ፀገም ይፈጥር እዩ። ብፍላይ ብጣዕሚ ዘቃፅል በርበረ ሚጥሚጣ ክትበልዑ ከለኹም መዓንጣኹምን ከብድኹምን ንክቃፀል ይገብር እዩ። ስለዝኾነ ብዝከኣልኩሞ ዓቕሚ ኣብ ጥራሕ ከብድኹም ብጣዕሚ ዘቃፅሉ ምግብታት ተዘይትበልዑ ይምረፅ። ኣብ መበል ሻድሻይ ንሪኦ ድማ ናይ ለስላሳ ምህርትታት እዮም። ኣብ ውሽጦም ልዑል ዝኾነ ካርቦሃይድሬት ዘለዎም ናይ ጋዝ መጠኖም ልዑል ዝኾኑ ናይ ለስላሳ ምህርትታት ንግሆ ተሲኢኹም ኣብ ጥራሕ ከብድኹም ትሰትዩ እንተኮይንኩም ናብ ዝተፈላለዩ ፀገማት ከቃልዐኩም ይኽእል እዩ። ብፍላይ ድማ ንናይ ደምኩም ምዝውዋር ይጎድእ እዩ። ምስ ልቢ ተተሓዙ ፀገማት እውን ብቐሊሉ ንክትቃልዑ ይገብረኩም እዩ። ከምኡ እውን ናይ ዳይጀሽን ሲስተምና እዚ ማለት ናይ ምግቢ ምጥሓን ስራሕና ብኡ ልክዕ ተዛብዐ ንክኸውን ዝገብሩ እዮም። ካብዚ ብተወሳኺ ድማ ናይ ሽኮር በዝሒ ኣብ ሰውነትና ንክውስኽ ዝገብሩ እዮም። እዚ እውን ምስኡ ዝተተሓዙ ካልኦት ፀገማት የምፅእ እዩ። ስለዝኾነ ልስሉስ መስተታት ኣብ ጥራሕ ከብድኹም ክትሰትዩ የብልኩምን። ኣብ መበል ሻውዓይ ንሪኦ ድማ ማስቲካ ኣብ ጥራሕ ከብድኻ ምሕያኽ እዩ። እዚ እውን ሓደ ናይ ከብዲ ፀገም የምፅእ እዩ። ንፋስ ናብ ከብድኹም ብበዝሒ ንክኣቱ ብምግባር ከብዲ ናይ ምንፋሕን ጋዝ ናይ ምብዛሕን ነገር የምፅእ እዩ። እዚ ድማ ፈሲ ንክተብዝሑ ዝገብረኩም እዩ። ከምኡ እውን ናብ ሕማም ጨጓራ ንክትቃልዑ ክገብር ዝኽእል እዩ። ጨጓራኹም ጥርሑ ኮይኑ ማስቲካ ንነዊሕ ግዜ እትሓይኩ እንተኮይንኩም ብቐሊሉ ንሕማም ጨጓራ ከቃልዐኩም ዝኽእል እዩ። ስለዝኾነ ኣብ ጥራሕ ከብድኹም ማስቲካ ክትሓይኩ የብልኩምን። ኣብ መበል ሻምናይን ናይ መወዳእታን ንሪኦ ድማ ቡን እዩ። ቡን ድሕሪ ምግቢ ክስተይ ኣለዎ እምበር ቅድሚ ምግቢ ኣብ ጥራሕ ከብድኹም ክስተይ የብሉን። ንብዙሓት ፀገማት ከቃልዐኩም ስለዝኽእል እዩ። እቲ ቀዳማይ ንሕማም ጨጓራ ከቃልዐኩም ዝኽእል እዩ። ከምኡ እውን ናይ ዳይጀሽን ሲስተምና እዚ ማለት ከም ትቀድም ኢለ ዝሓበርኩልኩም ናይ ምግቢ ምጥሓን ስርዓትና የዛብዖ እዩ። ካብዚ ብተወሳኺ ድማ ናብ ምድራቕ ከቃልዐና ዝኽእል እዩ። ናይ ቆርበትን ከብድን ምድራቕ ንከቃልዐና ዝኽእል እዩ። ስለዝኾነ ቡን ኣብ ጥራሕ ከብድኹም ክትሰትዩ የብልኩምን። ቅድም ኢለ ኣብ ዝተፈላለዩ መደባተይ ከም ዝሓበርክዎ ቡን ድሕሪ ምግቢ ድሕሪ 30 ደቂቕ ክስተ ዘለዎ መስተ እዩ። ስለዝኾነ እዘን 8 ምግብታትን መስተታትን ፈሊኹም ብምፍላጥ ቅድሚ ምግቢ ኣብ ጥራሕ ከብድኹም እዘን 8 ምግብታትን መስተታትን ብዘይ ምብላዕን ብዘይ ምስታይን ኣብ ጥዕናኹም ጉድኣት ንከይተብፅሑ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ክትኮኑናን ክትተባብዑናን ብክብሪ ንሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንወስድሉ ላይክ ሼር ምግባርኩም ኣይትረስዑ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።